ፋኖ ተሰማራ፣ ፋኖ ተሰማራ፣ እንደ ሆችሚኒ እንደ ቸኩቬራ፣ ፋኖ ጉባዶን፣ ፋኖ ጉባዶን፣ እንደ ቸኩቬራ እንደ ሆችሚን። ብ1964 ዝነበረ ጸረ መግዛእቲ ሃይለ ስላሴ ሰልፊ ዝወዓሉ ውዕሎ እንዳዘከረ ቅልቅል በለ። ብርሃነ ሳንጥኡ ኣብ ማእገሩ፣ ሮዛ ዝሃበቶ ሳንጣ ኣብ ኢዱ ኣንጠልጢሉ ናብ መደቀሲ ክፍሉ ኸደ። እቲ ብሎክ ሓሓሊፉ ዝስማዕ ድምጺ እንተዘይኮይኑ ጸጥ ኢሉ ነይሩ። ሓሓሊፉ ሳንጥኡ ሒዙ ዝኣቱ እንተዘይኮይኑ ኣግረመሉ ንምንታይ ከም ዝቐልጠፈ። መብዛሕትኡ ከም ዘይተመለሰ ተገንዘበ። ናይ ዶርሚተሪ ክፍሊ በሪ ግፍትል ኢላ ጸንሐቶ። ብርሃነ፣ መምጣትሽ ነው? ኢልዎ ፈይሰል ኣብ ኣፉ ጫት ደኪሩ። ተጠምጢሞም ተሰዓዓሙ። ሻንጥኡ ኣቐሚጡ የማንን ጸጋምን ጠመተ። ኣብ መተርኣስ ዓራት ፈይሰል ዑድ ይተክኽ ኣሎ። የጫቴ ሃድራ ነው ያመጣሽ? ኢልዎ ፈይሰል። ብኣነስታይ ጾታ እዩ ዝጽውዕ። ብርሃነ፣ ቶማስ ኣበይ ኣሎ? ኢልዎ ብኣምሓርኛ። ምስ ቤቲ ቆጸሮ ኣለኒ ኢሉ ኸይዱ ሕዚ፣ ኢልዎ ፈይሰል ብኣምሓርኛ። ኣስናቀኸ? በጃኻ ኣስናቀ ኣይተልዕለለይ። ትማሊ መጺኡ፣ ክህውኸኒ እዩ ውዒሉ። ሕዚ እዩ ወጺኡ። ካበይ ከም ዘምጽኦ መጽሓፍቲ ሒዙ። ማኦ፣ ሌኒን፣ ቲቶ እንዳበለ፣ ሕዝስ መሪሩኒ። ጫት ምስታይ ቀሓምኒ ሎሚ። ገና እዩ ኣይተጀመረን ትምህርቲ። ኮፍ በል። ጀባ ኣቦ፣ ጫት እንዳሃቦ። ኣይቅሕምን ፈይሰል፣ ከመይ ሓሊፉ እቲ እዋን? ወላሂ፣ ካብ ሕዚ ጀሚሩ ሰልችዩኒ። ሃረር ናፊቐያ። ኦወዳይ፣ ኣመሬሳ፣ ዕዳጋ ጫት እንተትሪኦ እንታይ ክትብል ኔርካ? ብርሃነ፣ ሃረር ከይረኣኻያ ከይትሞት። ኣስመራ ኸመይ? ኣቤት፣ ጫት ዘይብሉ ዓዲ? ኢሉ ናብ ጫቱ ምቕንጣብ ኣተወ። ኩሉ ነናቱ ይጥዕሞ፣ በለ ብልቡ ብርሃነ። ፈይሰል ምስኡ ጫት እንተዘይሒዝካ ኣየዋግዐካን። ብርሃነ እውን ከዋግዖ ኣይደለየን። ጫምኡ ከየውጽኦ ኣብ ዓራት ግድም ኢሉ ምስሊ ሮዛ ኣውጺኡ ብሓሳብ ከዛርባ ፈተነ። ሕዚ እውን ኣብ ሰምበል ኮፍ ኢላ ትነብዕ ዘላ መሰሎ። ክገልጾ ዘይከኣለ ስምዒት ሃወኾ። ብኸ ብኸ ዝብል እታ ክፍሊ ጸልኣ። ቅንዕ ኢሉ ንፈይሰል ጠመቶ። ፈይሰል ምዕጉርቱ ክትነቱግ ቀሪባ ኣላ። ብዛዕባ ሮዛ ኣዕሊሉ ጸገሙ ዝካፈለሉ ሰብ ደለየ። ካበይ ይምጻእ? ዝሃበቶ ሳንጣ ጠመቶ። እንታይ ከም ዘለዎ ኣይረኣዮን። ዝተጨበጠ ነገር ክረኣዮ ኣይከኣለን። ውርሕሪሕ እንዳበለ ጸንሖ። ቶማስ ክመጸሉ ተመነየ። ኩሉ ነገር ከዕልል፣ ኣዕሊሉ ሸኽሙ ከራግፍ፣ ኣራጊፉ ከናፍሶ፣ ኣራጊፉ ቅልል ክብሎ። ፈይሰል እተን ዝተረፋ ኣቑጽልቲ ሸምጢጡ ናብ ኣፉ ምስ ሰጎዶ ብርሃነ ጠመቶ። ጫቱ ወዲኡ እንተዘየጉመጽሚጹ ድምጹ ኣይስማዕን፣ ብዘይካ ናይ ኣፍ ጠቕማቕማቕ። ካብ ዓራቱ ወሪዱ ሳንጣ ሮዛ ምስ ከፈተ፣ ብመጀመርታ ዓብዪ ጉርዲ ፎቶግራፍ ሮዛ ብደሚቕ ትምስታ ጸጉራ ኣብ ክልተ ተመቒሉ ብኽሳዳ ሓሊፉ ኣብ ኣፍ ልባ ዘፍ ኢሉ ፎቶኣ ጸንሖ። ሮዛ ኣብ ሳንጣ ዝተማልኣ መሰሎ። ዘይተጸበዮ ነገር። ኣብ ሰምበል እንዳተበተነ ዝገደፎ ጸጉራ ሕዚ እውን ኣብ ሳንጥኡ ረኸቦ። እውይ በል ብኸ ዝብል ስምዒት ገንፈሎ። ኣልዒሉ ናብ ኣፍ ልቡ ኣጥበቖ። ብትሕቲ እቲ ፎቶ ብዕምበባ ስእሊ ዝተኸበ ጻዕዳ ወረቐት ብፓርከር ዝተጻሕፈ ረኣየ። ብርሃነይ፣ ብሰላም ኣቲኻ ዶ? ኣዲስ ኣበባ ከመይ ተቐቢላትካ? ሓንሳእ ኣይትኽፋእኻ። ክፉእ ወረ ናትካ ክሰምዕ ኣይደልን። ረኺበካ፣ ፈትየካ፣ ፈቲኻኒ። በይነይ ሰብ ከም ዘይኸውን ይኣምን እየ። ኣሞሬ። ሮዛ ይብል። ደጋገሞ። እተን ዝደግመን ዘሎ ቃላት ኣይለወጣን፣ ንሰን እየን። ብዝደገሞ ቁጽሪ ዝተፈለየ ስምዒት ይህቦ። ናብ ኣፍንጭኡ ኣጥቢቑ ኣጫነዎ። ሮዛ፣ ሮዛ ኣጫነዎ። ብቐስታ ናብ ዝነበሮ መለሶ። ናብቲ መስኮት ተጸጊዑ ንደገ ጠመተ። ጸሓይ ንኣዲስ ኣበባ ደሓን ሕደሪ ትብላ ዘላ መሰሎ። ኣንቆልቂሉ ምስ ረኣያ፣ ከመይ ገይሩ ነቲ ዝመጽእ ዘሎ ለይቲ ኮፍ ኢሉ ክጽበዮ? ክድቅስ፣ ድቃስ ዝብልዎ ነገር እንኳን ናብኡ ክመጽእ፣ ናብ ዘለዎ ዓለም እንተኸደ እውን ኣይረኽቦን። ክወጽእ ክብል ፈይሰል፣ "ናበይ ኢልካ? ኣነ እውን ክመጽእ እየ" ኢልዎ። "ናብ ጨብሲ ድዩ? ከመይ ደኣ?" ኢልዎ ፈይሰል። "ጆሊባር ኣይንረኽቦምን? ቶማስ ኣይትረኽቦን?" "ሰሙናዊ ማርክስ ቱባ ቱባ እንዳተዛረበ ክንረኽቦ ኢና ኢልዎ ፈይሰል። ንኣስናቂ ማለቱ እዩ። ብርሃነ ብሓሳብ ሮዛ፣ ፈይሰል ብምርቀና፣ ክልተ ብኹታት ናብታ ከም ቤተ ክርስቲያን ከይረገጽዋ ዘይውዕሉ ፊት ንፊቶም ናብ ትርከብ ጆሊ ባር ከዱ። ጆሊ ባር ካብቲ ዩኒቨርሲቲ ጽርግያ ስግር ኢልካ ኣብ ቀረባ ትርከብ እያ። ዳርጋ ሎሚ ናይ ባር ህይወታ እንዳቐሃመ ናይ ፖለቲካዊ ክትዕ መካየዲት ባር እያ ኮይና። ብርሃነን ፈይሰልን ንቶማስ ኣበይ ከም ዘሎ ክትሕብረሎም ኢሎም እዮም ዝኸዱ እምበር፣ ቶማስ ናብኡ ኣይኣተወን። ፈይሰል ኣብ ደገ ጸኒሑ፣ ብርሃነ ኣትዩ እንተረኣየ፣ ክብብ ክብብ ኢሎም ዝሞቐ ወግዒ ሒዞም ኣለዉ። ብሓደ ገጸረሞ፣ በቲ ተጋሩ፣ በቲ ኣምሓሩ፣ ብሓደ ሕውስውስ ኮይኖም የዕልሉ። ብሓደ ገጽ ጸግዒ ኣስናቀ በለው፣ የማንን ጸጋምን ኢዱ እንዳዋጣወጠ የውግዕ ነይሩ። ብርሃነ ንማንም ከይሓተተ ተመለሰ። ድሕሪ ጆሊ ባር ዘዘውትርላ፣ ብፍላይ ሰልዲ ኣብ ዝረኸበሉ እዋን መራኸቢት ቦትኦም መፋስል ክትርከብ እቴቱ ሆቴል እዮም ዝሰትዩ። እቴቱ ሆቴል ኩሉ ነገር ዘማልአት እያ። ጸዋታ ዝደለየ ዲስኮ፣ ጓል ኣንስተይቲ ዝደለየ ኣለዋ። ዕላል ዝደለየ ኣብ ካንሸሎ። ቶማስ ምስ ብርሃነ ዝመላለስዋ ገዛ እያ። እቴቱ ሆቴል ሽዋየ ትበሃል ወለዮ ንብርሃነ ብጣዕሚ እያ ትፈትዎ። ፍቕሪ ኣብ ኩሉ ኣሎ። ቶማስ ነዘን ስግአን ሸይጠን ስግአን ዝጽግና ህይወት ምቅርቲ እዩ ዝብለን። ነተን ምቅርቲ ህይወት ንኽትነብር ስግአን ዝሸጣ እዩ ዝብለን። ህይወት ምቅርቲ ጥራሕ ገንዘብ ምቕባል እምበር፣ ምስ ሓደ ሓደ ፍቕሪ ዝገጥመን ኣይመስሎን። ሽዋየ ግን ንብርሃነ መኺኻትሉ እያ። ብርሃነ ግን ናብኡ እውን ገሚትዎ ኣይፈልጥን። ሕዚ ኣይዝረብን፣ ሮዛ ተወሲኻቶ። ቶማስ ብስም ብርሃነ ክንደይ ሻዕ እዩ እሞ ዘይሰተየ? ጸሎት ተብጽሕ ዲኻ ዘለኻ? ኢልዎ ፈይሰል ንብርሃነ ናብ ቅድስት ስላሴ ገጽ ክርኢ ምስ ረኣዮ። እሞ ናበይ ንኺድ? ኢልዎ ብርሃነ። ገዛና። ናበይ? ካምፓስ? ናይ ምንታይ ካምፓስ? ናብ ናይ ንፋስ ስልክ ገዛ እምበር። እሺ፣ ኢልዎ ብርሃነ ብደረቕ ክምስታ። ኣዲስ ኣበባ ብናይ ምሸት መብራህቲ ህይወት እንዳሰረዐት እያ። ካብ ቀትሪ ምሸት ትደምቕ። ቀትርስ እቶም ኣብ ዋና ዋና መንገዲ ዝተሰርሑ ህንጻታት እዮም ከተማ ዘምስልዋ እምበር፣ ኣዲስ ኣበባ ውሽጣ እትው ኢልካ እንተጠሚትካያ፣ ዱርቃሳት ገዛውቲ፣ ፋኛትራታት፣ ዝጎስዕዎ ብርቱዕ ጨናታት፣ ጉስቁል ህዝባ ይትረፍ፣ ዓብዪ ከተማ ክትመስል፣ ንጽጉማት መእከቢት ዝተዳለወ ስፍራ ጣብያ እያ ትመስል። ኣዲስ ኣበባ ላዕላ ገነት፣ ከርሳ ሓዊ ሲኦል ዝደጎለት እቶን እያ። ታክሲ ተሳፊሮም ካብ መስቀል ኣደባባይ ተበጊሶም ብኣራተኛ ክፍለ ጦር ብመንገዲ ደብረ ዘይቲ ምስ ከዱ፣ ሲሚንቶ ፋብሪካ ምስ በጽሑ ወሪዶም ንኢድ የማን ተዓጺፎም ንእሽተይ መንገዲ ምስ ከዱ ኢቴቱ ሆቴል ኣተዉ። እቲ ወናብር ዳርጋ ሰብ የብሉን። ብየማንን ጸጋምን እተን ደቂ ኣንስትዮ ጽርይርይ ኢለን ደሚቐን ናብ በሪ ኣዒንተን እንዳወርወራ ንዝሓልፍ እንዳጠመታ ንዝኣቱ የስተኣናግዳ። ኣብ ማእከል እቲ ሆቴል ሰቲ ተነስኒሱ ኣብ ረኽቦት ጻዕዳ ፈናጅል ተደርዲሮም መበኮርያ ሓዊ መሊኡ ጀበና ወሪዱ መፍልሒት ግን የላን። ፈይሰል ቡና እንተርእዩ በቃ ብታሕጓስ ፍንድቕድቕ እዩ ዝብል። ቢራ መጺኡሎም እንዳሰተዩ ሽዋየ ጥልፊ ተኸዲና ቅልቅል በለት። ሽዋየ ቀጣን ቀያሕ ኮይና ባህላዊ ክዳን ምስኣ ዝተፈጠረ እዩ ዝመስል። ንብርሃነ ምስ ረኣየት፣ "ወይኔ ብሞቴ፣ መቼ መጣህ?" ኢላ ሰዓመቶ። "ሎሚ መጽየ" ኢልዋ ብኣምሓርኛ። "ኣነ ደኣ ገሊአን ኣትሪፈንኦ ዶ እንዳበልኩ" ኢላ ኮፍ በለት። ቡና ክትቀድሕ፣ ፈይሰል ነታ ዝሓዛ ቢራ ብሓንቲ ትንፋስ ጨሊጡ ወስኺ በላ። ንየማንን ጸጋምን ነተን ኣዋልድ ጠመተን። እንተሰትዩ ብዘይ ሰበይቲ ኣይሓድርን። ካብ ብሕዚኡ ኣየንኤን ምባል ጀሚሩ ኣሎ። ብርሃነ ግን ኩለን ኣብኡ ዘለዋ ሰይጣውንቲ መሲለን ተራእየኦ። ናብ ሽዋየ ጠመተ። ሽዋየ በቲ ምልምል ኣጻብዕታ ዕጣን ክትድክር ጠመታ። ሮዛ ክትኮነሉ ተመነየ። እታ ሆቴል ቀስ ብቐስ ብሰባት ተመልአት። ሙዚቃ በብዓይነቱ እንዳተቐያየረ ምስምዑ ቀጸለ። ክልቲኦም ነቲ ቢራ ደጋገሙሉ። ብርሃነ እቲ ዝኣቱ መስተ ናብ መትንታቱ እንዳተዘዋወረ ሙቕታ ተሰምዖ። ፈይሰል ከምዚ ከምሱዕ ከፍቲ ኣስናኑ ገርጨውጨው እንዳበለ የማንን ጸጋምን ምጥማቱ ቀጸለ። ብርሃነ፣ ኣደይ ትሙት፣ ሃረር ዘሕለፍክዎ እንተዝነግረካ ወላሂ። ሓንሳእ ሽኮር ሽኮር ቅሑም ውዒለ ንጨብሲ ቦቴ ሰፈር። ኣዮ ጫላ ጫላ መንደሮ ኣደሬ ጢቆዮ ዓርከይ። ወይ ኣነ። ኣንበሳ ግቢ ከይበጻሕኻ ጥቓ ህይወት ፋና ሆስፒታል ኣቋርጽ ኣቢሉ፣ ህይወት ፋና ሆስፒታል ትፈልጦ እንዲኻ? ኢልዎ ንብርሃነ። እ? እንታይ ኢኻ ዝበልካ? ብርሃነ ይሰምዖን ነይሩ። ብሓሳቡስ ንሱ ሰምበል ነይሩ። እንታይ ኮንካ ሓሳብ ኣብዚሕኻ? ቤተሰብካ ኣይደሓኑ እንድዮም? ኣይ፣ ደሓን ደርቤ ክስዕስዕ እየ ዝርኢ ነይረ። እንዳሰሓቐ። እታ ናተይ ደርቤ? እንታይ ኮንካ? ሎሚ ምስኣ ክሓድር እየ፣ ኢልዎ ፈይሰል። ኢቴቴ ሆቴል እንተመጺኡ፣ ደርቤ እንተልያ ምስ ደርቤ እዩ ዝሓድር። እሺ ከም ድሌትካ። ሄልፕ ዮርሴልፍ፣ ኢልዎ ብርሃነ። ናይ ኩላትና ጁባ ሎሚ ረጒድ እዩ። ፈይሰል ቢራ ንክመጸሉ ኣዚዙ ወግዑ ቀጸለ። ድብርት ድብርት። ኣብ ደገ ሸንዲና ይኣቲና። ብርሃነ፣ እንታይ ኮንካ? ብርሃነ ኩሉ ነገር ከዕልል ደለየ። ግን ከመይ ጌርካ? በይኑ ክሓስብ ደለየ። ሮዛ ክዝክራ። ነቲ መስተ ደጋገመሉ። ፍትሒ ዝህቦ ይመስል። እናቱን እንድየ፣ በለ ፈይሰል ናብቲ ባንኮኒ እንዳጠመተ። ብርሃነ ናብ ፈይሰል ዝርእየሉ ዘሎ እንተረኣየ፣ ሓደ ወዲ ንደርቤ ክደራርዛ ርእዩ ሰሓቐ። ኣግረመሉ። ፈይሰል ዝተምሃረ እዩ። ደርቤ ናይ ስራሕ ሰዓታ እዩ። ምስ ኩሉ ክትስሕቕ። ፈይሰል ናይ በይኑ ኣይኮነትን። ገረሞ። ሎሚ ተቐዲምካ፣ ኢልዎ ብርሃነ። እንታይ ገይረካ? ሎሚ እንተዘይረኺበያ ስጋዕ ወለደይ ዝሰዱለይ ገንዘብ ክጽበ ማለት እዩ፣ ኢልዎ። ሽዋዬ ምጽእ ኢላ ወንበር ስሒባ ኮፍ በለት። ብርሃነ፣ ኣይትጋብዘንን? ኢላቶ። ኣብ ሓሳብ ነይሩ ድምጺ ሮዛ መሰሎ። ደርቤ ጸውዕያ፣ ኢልዋ ፈይሰል። ብርሃነ፣ እንታይ ክሰቲ? ኢላቶ መሊሳ። ዝደለኽዮ ኣዝዚ፣ ጥራሕ ብዙሕ ኣይትዛረቢ፣ ኢልዋ። ጸዋታ ናትካ ደልየ እምበር መስተ መዓስ ጸሚኡኒ። እሺ፣ ክንጻወት ኢና፣ ኢልዋ። ደርቤ መጺኣ ምስ ፈይሰል፣ ሽዋዬ ምስ ብርሃነ። ሽዋዬ በብዝተዛረበቶ ብርሃነ እንዳተበራበረ ይሰምዓ ነይሩ። ሽዋዬ ምስ ብርሃነ ኮፍ እንተኢላ ትሕጎስ፣ ክኸይድ ከሎ ትሓዝን። እንታይ ርእዩለይ ትብሎ? ሓንሳእ ሓንሳእ ትጠራጠር፣ ጸገም ዘለዋ ይመስላ። ብርሃነ፣ ዘይትጻወታ? ብምፍታዋ ንዓኻ ኩርዓት ድዩ? ሽዋዬ ዝደልዩ ኣብ ባንኮኒ ተር ኢሎም ኣለዉ፣ ኢላቶ ደርቤ እንዳሰሓቐት። ንሽዋዬ ዝኸውን ልቢ የብለይን፣ ኢልዋ ብርሃነ። ክርትም ኢላ ስሒቓ ደርቤ። በጃኻ፣ ኣጸጋጊዕኻ ቀርቅራ፣ ኢላቶ። መቐርቀሪ ዝኸውን ቦታ የብለይን፣ ኢልዋ። ሽዋዬ ዘረብኡ ክፍእ ከም ዝበላ ብገጻ ተረድኦ። ኣሕዚናቶ። ሰብ እያ። ብሰብነታ ሰብ ክተፍቅር ግድን እዩ። ስራሕ ብምስኣና እምበር፣ እዚ ስራሕ ፈትያ ኣይኣተወቶን፣ በለ ብልቡ። ብርሃነ ሰብ ክሓዝን እንተሪኡ፣ ካብቲ ዝሓዝን ዘሎ ሰብ ንላዕሊ እዩ ሓዘን ዝስምዖ። ሽዋዬ፣ ሕዚ ስድራ ካበይ ኣለዉ? ኢልዋ። ናብ ኣፋ ኣጸጊዓቶ ዝነበረት ብርጭቆ ምልስ ኣቢላ ተከዘት። ኣዒንታ ብንብዓት ተመልኡ። ብርሃነ ዝጎድእ ናይ ህይወታ ቁስሊ ከም ዝተንከፈ ኣይተረድኦን። መልሲ ክረክብ ተሃንጠወ። መልሳ እንዳተጸበየ ከሎ ተጸዊዓ ከደት። ክትምለስ እንዳተጸበያ ናብቲ ናብቲ መስተ ክተቀባብል ረኣያ። እንዳተጸበያ እናሃለወ፣ "ሄይ ቶማስ!" ክብል ፈይሰል ሰምዖ። ቶማስ ተወርዊሩ ናብ ብርሃነ ተጠምጠሞ። "ናበይ ኬድካ ኔርካ?" ኢልዎ ብርሃነ። ቶማስ፣ "ሕጂ እዩ ምምጻእካ ዝረኣየ ሰብ ነጊሩኒ። ምስ ሰኣንኩኻ ናብዚ መጽየ" ኢልዎ። ቶማስ ብሞቕታ፣ "ከመይ ኣላ ኣስመሪና?" "ኣስመራ ግደፋ። ዓብዪ ውህብቶ እያ ቀሪባትለይ ጸኒሓ" ኢልዎ ብርሃነ። "ዓይነት ውህብቶ?" "ሄዋን።" "ኧረ ግደፍ፣ ንዓኻ ባህ ትብል ሄዋን?" "ከመይ ደኣ?" "እሺ፣ ምሉእ ዛንታኣ ሃበኒ። ግን ተጉመጽሚጽካያ ዶ?" "ናብኡ ኣይትጉየ። ካብኡ ወጻኢ ደቂ ሄዋን ዘቕርባልካ ኣለወን? ንጹህ ፍቕሪ፣ ሕጉስ ህይወት።" ውሩይ ጸሓፊ ሼክስፒር ኣብ ሓንጎሉ ዝፈጠሮም ሮሜዮን ጁልየት መወዳእታ ናይ ፍቕሪ ትርፉ ንሱ ምዃኑ ክገልጽ እዩ። ፍቕሪ የናፍቕ፣ ኣናፊቑ የንብዕ፣ ኣንቢዑ የዕሹ፣ እሞ ነዚ ከመይ ኢልካ ትርስዖ? እሞ ነዚ ከመይ ኢልካ ትመርጾ? እሞ ብርሃነ በል ተሓመስ፣ ኣነ ኣይሕመስን። I don't believe in love። መልክዕን ፍቕሪ ደቂ ኣንስትዮን ካብ ጎረሮይ ንታሕቲ ኣውሪደ ኣብ ልበይ ከንግሶ ዘይኮንኩ ኣየንቆልቁሎን ኢሉ ነታ መለክያ ጨለጠ ቶማስ። ኣይእዘዛናን ድየን? በለ። ክትእዘዝ መጸት። ጅን ብሚልዮን ኢልዋ፣ ካብ ጅን ወጻኢ መስተ ዝስተ ኣይመስሎን። እታ ገዛ ዋዕዋዕ እንዳወሰኸ ኸደ። ሰብ ስጋዕ ዘይስማዕማዕ፣ ብርሃነ እቲ መስተ ታሪኽ ሮዛ ንቶማስ ከዕልሎ፣ ኣዕሊሉ መፍትሒ ክረክብ ደለየ። ንሱ ኣይመረጾን እምበር፣ ኣነ ስለ ዝመረጽክዎ፣ ከበረታትዓኒ ኣለዎ ካብ ዝብል ከውግዖ ወሰነ። ካብቲ ክፍሊ ወጺኦም፣ ንእሽተይ ክፍሊ እንዳ ሽዋየ ኣተዉ። ፈይሰል እውን ደርቢ ሒዙ ሰዓቦም። ኩሉ ሻዕ ዋዕዋዕ እንተጸሊኦም፣ ኣብ መደቀሲ ክፍሊ ናይ ሽዋየ እዮም ዘዕልሉ። ብርሃነ ሞይቅዎ ኣሎ። ፈይሰል ተወሳኺ ሙቐት ኣደርብየላቶ። ኣብ ዕላሎም ክሕወስ ኣይደለየን። ኩሉ ነገር ነገሮ። ካብ መጀመርታ ስጋዕ ሰምበል። ካብ ቶማስ ዝህቦ መልሲ ተጸበየ። ቶማስ ምስ ሮዛ ጀሚርዋ ዘሎ ውራይ ቀሊል ከም ዘይኮነ ተረድኦ። ካብ ምትብባዕ ሓሊፉ ዝገብረሉ ነገር የለን። ንብርሃነ ጠመቶ። መስተ ኣብዚሑ ኣሎ። ግን ጸወታ እውን ደልዩ ኣሎ። ብርሃነ፣ I am sure of it፣ ሮዛ ኣስመረይቲ ናትካ እያ ኢልዎ። ናተይ ስወ፣ ናተይ ሕዚ ናፍቆት መዐገሲ ደልየ እምበር ኢልዎ። መዐገሲ ነዚ ብዙሕ ኣይትዘክራ። ስለ ዘይዘከርካያ ረሲዕካያ ማለት ኣይኮነን። ኣብ ጽቡቕ መዓልቲ ረኺብካያ፣ ኣብ ቅነ ምረቓ ኢልዎ። እንዳተሰሓሓቑ ሰዓቱ ጠመተ ቶማስ። ሰዓት ከይዱ ኢልዎ ቶማስ። ይወንጨፍ ይኺድ ኢልዎ ብርሃነ እንዳሰሓቐ። ናበይ? ኢልዎ ቶማስ። ናብ ኣስመራ ኢልዎ ብርሃነ። ቶማስ ናብ ፈይሰል ጠመተ። ፈይሰል ምስ ደርቤ ወግዒ ኣድቂቑ ሒዙ ኣሎ። እሺ ወዲ ጀጎል ኢልዎ ቶማስ። ግደፎ ጀጎል፣ ከምዚ ሕዚ ኩሉ ነገር በሽበሽ እዩ ኢልዎ ፈይሰል። እንታይ እንታይ? ጫትና ቀሚስ። ኩሎም ሰሓቑ። ቶማስ ሽዋየ ክትሓልፍ ሪኡ ጸዊዑ፣ ኢሆ ብርሃነ ረሲዕኽዮ ዲኺ? ተራኺብና መጻኹ ኢላቶ ምስ ወጾት ስዒቡ፣ ዓራት ሓዝልና ንበይንኻ ንብርሃነ እውን በጃኻ ምሳይ ዘይሓድር። ብስኽራን ክሓድር እዩ ኢልዋ ተመሊሱ። ቅንያት ኣስመራ ብርሃነ፣ ቅንያት ኣዲስ ኣበባ ቶማስ እንዳተጻወቱ ዕላሎም ቀጸሉ። እዋን ፍርቂ ለይቲ ሓሊፉ። ፈይሰል ደርቢ ሒዙ ወጸ። ብርሃነ እናደኸመ ክመጽእ ክብል ፍርቂ ለይቲ ሓሊፉ። ኣነ እውን ቁጽሪ 4 ዓራት ሒዘ እየ። ኣነኸ ኣበይ ክሓድር? ኢልዎ ብርሃነ። ናትካ ዓራት እዩ፣ ሱቕ ኢልካ ደቅስ። ሽዋየኸ ምስኣ ብሓደ ኢልዎ መለክዒኡ ሒዙ ጠጠው በለ። ቶማስ ንኽኸይድ ብርሃነ ፈዚዙ ጠመቶ። I shall do so with። ኪድ በል፣ በይነይ ክኸውን ደልየ ኣለኹ ኢልዎ ብርሃነ። ብደገ ሓሸው ደርጓዕ እንተበለ ሮዛ ቅልቅል ትብሎ ይመስሎ። ብስኹር ኣእምሮኡ ምስሊ ሮዛ እንዳተቖራረጸ ተራእዮ። ምስላ፣ ድምጻ፣ ኣካይዳኣ ክዝክሮ ፈተነ። ሓይሊ ግን ደኸመ። ሽዋየ መጺኣ። ከመይ እዚ ደርፊ? ኢላቶ። ንሱ ግን ዝድረፍ ዘሎ ደርፊ ኣይሰምዖን ነይሩ። ኣይሰማዕካዮን? መሊሳ ሓተተቶ። ንዓይ ዲኺ መሪጽክለይ? ቅድም ንዘልዓልካዮ ሕቶ ክምልሰልካ ደልየ እየ። ብርሃነ ናይ ታሪኸይ መጀመርታ ካብዚ ደርፊ ይጅምር ኢላቶ። ጥላሁን ይደርፍ ኣሎ። ብርሃነ ጽን ኢሉ ተኸታተሎ። ካብ ፍርቂ ደርፊ ጀሚሩ። ወይ እማማ ወይ ኣባባ ብለው ሲሉ ሆዴ ባባ፣ አስጨነቀኝ ጭንቀታቸው፣ ምንስ ሆኜ ምን ላርጋቸው? ሳያቸው ዓይኔ አፍጥጦ ተለየው ልቤ ደንግጦ፣ ዋይ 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 ሲሉ የረሚብ ጎንፎ ሲስሉ። ዝተደፈነ ስምዒቱ ፈኸም እንዳበለ ተናኸሰ። ድርኡ እውን ሮዛ እያ ስምዒቱ ዓብዒባቶ እምበር፣ ብርሃነ ካብ ኩሉ ነገር ፍሉይ ዝገብሮ ረቂቕ ቆርበት እዩ ተዓዲሉ። ኣብ ወሰን መንገዲ ዝድቅሱ ህፃውንቲ ብጸገም በትሪ ዝቕጥቀጡ ስድራ፣ ብሕጽረት መድሓኒት ዝግረፉ ህዝቢ ብዝረኣዮ ብዝሰምዖ ደም እዩ ዝነብዕ። የግርመሉ። ተማሂሩ ናብራ ሕብረተሰብ ክልውጥ ብዘይምኽኣሉ ይሓዝን። እዚ ኩሉ ትምህርቲ ተማሂሩ ንመሃያ ጥራሕ። ስምዒት ክህቦ ኣይኽእልን። ትምህርቲ ወዲኡ ምርቓ ስራሕ። ከረባታ ኣሲርካ ካብ ቢሮ ናብ ቢሮ ምውድልዳል። ብማቻ ኣብ ዝዓመረ ቢሮ። በቲ ቢሮ መስትያት ኣማዕዲኻ እንተርኢኻ ናይ ድኻታት ኣውያት። ብሰብ ምስሊ ዝተፈጠረ ኣራዊት እንተዘይኮይኑ ህዝብኻ እንዳነበዐ ንስኻ ብማቻ ትነብር ልቢ ዝዓደሎ ሰብ ፍጡር እዩ። ናይ ሰብ ነገር ገነትን ሲኦልን ሓቂ ንዘበናት ትኸይድ ግዲ። ናይ ብርሃነ ሓሳብ ነይሩ። ሕዚ እውን ሽዋዬ ናይ መጀመርያ ምዕራፍ ታሪኽ ቁስሊ ብዝቕስቅስ ደርፊ ታሪኽ ትራጀዲ ዝጅምር ሰብ መብዛሕትኡ ትራጀዲ ህይወቱ ወለዮ ስለ ዝኾነት ናይ ወሎ ወገናታ ዘኪራ ኢሉ ገመተ። ኣብ ቅድሚቱ ነይራ። ተሲኣ ኣብ ጎኑ ኮፍ በለት። ተስእ ኣይበላን። ቅድሚ ምጅማራ ንብዓታ ተንጠባጠቡ። ኣይተፈለጡን። ብዘይ መንዲል ንብዓታ ጸረገላ። ካብ ኣሕዋተይ ኣቦይ ቁቁሩብ ይዝክሮ። ብንእሽተየ እዩ ሞይቱ። እታ ምንኣስ ምንኣሰይ ክትውለድ። ኣደይ ብመከራ ካብ ገዛ ገዛ እንዳዞረት የዕብያትና። ናቱስ ደሓን ነይሩ። እንፋቐር ስድራ ኢና ነይርና። ሽግርና ብፍቕሪ ስድራና ንድብሶ። ኢላ ብነዊሕ ተንፈሰት። ብርሃነ ካብቲ ውሽጢ ሆቴል ዝሰምዖ ደርፊ ናይ ሽዋዬ ድምፂ ጎልዩ ተሰምዖ። እቲ ዝዓበየን ስድራና ዝበተነን ድርቂ ንዓድና ወቕዓ። መሬትና ባደመ። እኽልና ሓሪሩ ንዓና ሰደደና። ኣዴና ንዓና ሒዛ ኸርተት ክትብል ብሕማም ሞተት። ነዞም ክልተ ኣሕዋተይ ናይ ኣቦይን ኣዴን ሓላፍነት ተሸኪመ ነቲ ንእሽተይ ሓዚለ ነታ ሓንቲ ብኢዳ እንዳሰሓብኩ ናብቲ ሰብ ዝኸዶ ኣዲስ ኣበባ ምስ ሰበይ ተጓዓዝኩ። ኣለኹልካ ወገንካ ኢሉ ባኒ ሂቡ ማይ ዘስቲ ወገን ሰኣን በረኻ በረኻ ክንከራተት ኣብ ሳልሳይ መዓልቲ እቲ ንእሽተይ ሓወይ ሓዚለዩ ከለኹ ሞይቱ። ኣበየናይ ቦታ ከም ዝሞተ ኣይፈልጥን። ንነዊሕ ሰዓታት ሓዚለዩ ይጓዓዝ ስለ ዝነበርኩ ከቢድ እዩ ሬሳ ከም ዝብልዎ። ሬሳ ዕሸል ሓወይ ኣብ ዝባነይ ተሸኪመዮ ነዊሕ ተጓዓዝኩ። ሰብ ክጽግሞ ካብ እንስሳ ይፍለም። ሞት ተራ ነገር እዩ። ዝኸብድ ሕሜት፣ ጽምኣትን ድኻምን እዩ። ካብቲ ምሳይ ተመም እንዳበለ ዝኸድ ህዝቢ ኣብ ወሰን መንገዲ ማይ ዝፈሓሮ ጉድጓድ ደፊኖምለይ ከዱ። ግልብጥ ኢልካ ምርኣይ የለን። ጽባሕ ንዓኻ ከምኣ ስለ ዝኾነት ኣዲስ ኣበባ ብኸንደይ ጣጣ ናብቲ መጠለያ ኣተና። ኣብቲ መጠለያ ዝገደደ ሕማም ተቕማጥ ኣተወ። ሞት ኣብ መንገዲ ብማይ ዝነበረ ኣብ መጠለያ በሽሓት ተቖጸረ። እታ ካልኣይተይ ኣቦይን ኣዴን ካብ ዝገደፉለይ ቅርሲ ብህይወት ዘላ ሓሚማ ናብ ሕክምና ምስ ከደት ኣይተመለሰትን። ድሓር ንዓይ ኩሉ ነገር ቀሊል ኮይኑ ተረኣየኒ። መከራ ሞትካ ኮፍ ኢለ ዝጽበዮ ኣርኪቡ ይቕተለኒ ኢለ ካብቲ መጠለያ ወጻኹ። እቲ መጠለያ ዝብለካ መንግስቲ ንሕና ክንዓርፈሉን ክንዕንገለሉን ዘይኮነ ኣስሪሕዎስ ናይ ወጻኢ ጋዜጠኛታት ከይሪኡና ህዝቢ ከይርእየና እስሪ ቤትን መሕብእን ጉድ እዩ። ኣዲስ ኣበባ ኮለል ኮለል ክብል ጓል 12 ዓመት ነይረ። ሓደ ኣብ እርሻ ሰብል ገበያ ድርጅት ዝሰርሕ ንኸብደይ ብዘይ መሃያ ሰራሕተኛ ቆጸረኒ። ን3 ዓመት ምስኡ ይሰርሕ ነይረ። ጥዑይ ነይሩ። ሓደ እዋን ሰትዩ መጺኡ ብሓይሊ ሕጊ ተጋሰሰኒ። ወርሒ ዝኣክል ሓሚመ። ናብ ደገ ከይወጽእ ንድሕሪት ዓጹኒ ይኸይድ። ምስ ሓሸኒ ሓዳር ክገብረልኪ እየ ኢሉ ምስኡ 2 ዓመት ጸኒሐ። ኣብ ልዕለይ ካልእ ሰበይቲ ኣምጺኡ ንዓይ ኣባረረኒ። ብድሕሪኡ ናብዚ ትርእየኒ ዘለካ ርካሽ ስራሕ ኣትየ። ንእንጀራ ኢለ እየ እምበር ኩሉ ወዲ ተባዕታይ ርኹስ መሲሉ እዩ ዝረኣየኒ ብዘይካኻ ብርሃነ ኢላ ናብ ብርኩ ተደፊኣ በኸየት። ስቓይ ሽዋየ ዘይኮነስ ሮዛ መሲላ ተረኣየቶ። ሓቒፉ ረረዋ። ንብዓታ ጸሪጉ ሰዓማ። ዕጽፊ መለሰትሉ። መዓዝ ክዳኖም ኣውጺኦም ውሽጢ ኣንሶላ ከም ዝኣትዉ ኣይተፈለጦምን ስጋዕ ዝወግሕ።